ዋላ ከተማ ኣለኹ እውን ዝራፍ። ነቦኣ ሃበኒ ኢልካዮ፣ ድሕር ኣብዩካ፣ ትዝርፋ ትኽእል ኢኻ። ክትዝርፋ ከለኻ ግን ኣብ ከተማ ሲነማ ድያ ምስኣ ትኸይድ ነርካ፣ ሌላ ጸኒሑካ ሻሂ ትሰቲ ስለ ዝነበርካ ንሳ ፍውተት ናታ ኢኻ ክትገብሮ ኣብ ከተማ። ኣብ ሃገረሰብ ግን ዋላ ከብቲ እንዳሓለወት ትዝርፋ ትኽእል ኢኻ። ንምንታይ እዩ ከምኡ ዝግበር? መብዛሕትኡ ኣብ ሃገረሰብ ከምቲ ዝሰምዖ ሓንቲ ጓል፣ መርዓት ትምርዖስ ትኸይድ እንዳ ሓማኣ ዶ? እንዳ ሓማኣ ምስ ከደት እታ ቆልዓ፣ ብሓደጋ ድያ ኣጋጢምዋ ወይ ዓርካ ነይርዋ ድዩ? ብዙሕ እኳ ልሙድ ተዘይኮነ ኣብቲ ሃገረሰብ ወይ ተዓሚጻ ድያ? እንድሕር ምስ ክብራ ተዘይጸኒሓ ንዓኣ ወጭ ከዲኖም ኣርጊ ገይሮም ናብ ዓለቦኣ መልስዋ። ንዕኦም ዝረኸብዋ ጎርዞ ናይቲ ዓዲ ዘሪፎም ነቲ መርዓዊ የምጽሉ፣ ምስኡ ትሕጸን። እቲኣ ኻን ገዛኣ ትምለስ። ከምዚ ከም ዝነበረ ዝከረኒ። ዓጺድ እኽሊ ሕጂ ቆውዒ እንዲ፣ ሕጂ ቆውዒ ኣትሎ ኣብ ዓጺድ ከኣ ኣነ ከረሎም ነይረ ከማን። ሕጂ ዋላ ገሊኡ ሰብ ሓርኛ ገለ ዋ ሰብ እዩ። ውለነ ሕጂ እቲ ኣለካ ኣብ ማዕጺደይ ኣልቢኒ እባ ሓግዝኒ፣ እዛ ኢደይ ዋሊቦ፣ ማዕጺደይ ዋሊቦ ኣሎ። ሕጂ ንሱ፣ ሰፊሕ ቀደም ይኸረሎም እየ ከማን ነይረ። ሕጂ ብእምባ ሽላ ወረደ፣ ብእምባ ሽላ ወረደ፣ ብእምባ ሽላ ወረደ፣ ብእምባ ሽላ ወረደ። ኩላ እያ ከምዚ ገራ ትዓጽድ ሕጂ ደርፊ ከተውጽኣሉ። ሕጂ፣ ቸቸ ወይንየ ንዓኾ ወይንየ፣ ቸቸ ወይንየ፣ ቸቸ ወይንየ ይዓኾ፣ ቸቸ ወይንየ ማዕጺደይ ኣልቢኒ ይዓኾ፣ እቲ ዓጽዶ ይዓኾ ጥራይ። ኣነ ደው ኢለ ዝኸርር ኢደይ ሓልውኒ ይዓኾ፣ ቸቸ ወይንየ። ሓደ ግዜ ነዞም ስብሪት ምስኦም ሰርሕ ነይረ። እዛ ቸቸ ወይንየ ከማን ሰሪሖማ ኣለዉ ዝሃብክዎም ቀደም። ሕጂ እንታይ እሱ ኣብቲ ሃገረሰብ፣ እቲ ናይ ዓጺድ ከምኡ ኣሎ። ኣብ ዓውዲ ብዕራየ፣ ብዕራየ፣ ብዕራይ ወዲ ላሕሚ ናትካ ቅጫ ናዲኻ ጠስሚ ሓዊስካ ኣብ ዘለኻ ጣዕሚ ብዕራይ ወዲ ላሕሚ ሕጂ መዓት እዩ ዘሎ። ብዕራይ ወዲ ሰነ መዓት ኣብቲ ዓውዲ እንዳደረፍካሉ ኢኻ ትኸድድ። ሕጂ ኣሎ። ኩሉ ነናቱ ኣቦታትና ዝሰርዕዎ ኣሎ። ንሕና ግን ስደት መዋእል ፍርቂ ዝበዝሕ ዕድሜና ስደት ስለ ዝዓበየ ቁሩብ ሕጂ ደርጎስጎስ እምበር ረሲዐ እምበር ኩሉ ዘይጠፍእ ኣሎ። ዝኾነ ሃገረሰብ ከይድካ ዓውዲ ክኸይዱ ከለዉ ተሪኢኻ ከምኡ እንዳደረፉ እዮም ዓውዲ ዘኺዱ። ምህርቲ ኸዓ ትሓፍስ ከለኻ ከዓ ንግሆ የዕዋፍ ጨጭ ከይበላ ከዓ ሰብ ከይተስእ ከዓ በስመ ኣብ እንዳበልካ ከዓ ነታ ምህርቲ ነታ እኽሊ ትሓፍሳ። ንምንታይ እዩ ክብርክተልካ ተባሂሉ ብእምነት ዝግበር ኣይቅየርን ኮይ ግን ክቡር ባህሊ እዩ ዘለና። ከምኡታት ኣሎ። ኣብ ቆውዒ ከዓ መሸላ እንዳሓለወ ድያ ከምዚ ዓንተ ወይ ንዕሎ ፀናሕና እንድሕር ምስ ሓደ ተፋትያ ዕርክነት ጀሚራ ከዓ ደርፊ ወፃ እታ ዓዲ። ሰብ ዝገበሮ ዝገበሮ ሕጂ ዝሕባእ ነገር የለን። ሕጂ ዋይ ዛላላ ዋይ ዛላላ ወዲ እከለ ተፃዊትላ ሩባ ሩባ ኣይትኺድለይ ጉራምራ ከይትወልድለይ ኣያ እከለ ወሪድዎ መዓትየ እዛ ጓሉ ሰይቲ ዝራቢዓትየ። ሕጂ ብፀርፊ ምሉእ ጥሪ ምሉእ ቀውዒ ብናታ ኢኻ ተሕልፎ። ተቐቢላ ተቆርጢማ እታ ስቕ ትሳቐ ትኸውን እያ። ዓዲ ምሉእ ክዘርፈ ክብለልካ ከሎ ቀሊል ነገር ኣይኮነን። ሕጂ ብኸምዚ ባህሊ ስለ ዝኾነ ከዓ ወይ እርም ኢልካ ምኻድ እያ። እንድሕር ወሲልካ ከዓ ከምዚኣ ከም ዘላ ፈሊጥካ ከዓ ምቕባላ እያ። ከምኡታት ኣሎ። ሕጂ ሓንቲ ሕክያ ክነግረካ፣ ቆልዓ ንፉዕ ቆልዓ ካብ ትሑት መነባብሮ ዘለዎም ስድራ ቤት ተወሊዱሲ ትምህርቲ ግን በርቂ እቲ ቆልዓ ንፉዕ ማለት እዩ። ፀሓይ ከይመረረ ሓሸው የብል መሸሽ ከመለኽ ዓይነየ ከመለኽ እዚ ቆልዓ ክነፍዕ ትምህርቲ በርቂ ነፍዕ። ሕጂ፣ ሓፍቱ ኣላቶ ሰብኣይን ሰበይትን ኣርባዕተ እዮም ኣብታ ገዛ ዝነብሩ። ድኽነት ኣለዎም ሓቂ ሓይሽ፣ ግን እቲ ቆልዓ ትምህርቲ ይረኣይ ኣለዎ፣ ንፉዕ እዩ። ሕጂ ንፉዕ ስለ ዝኾነ፣ እቲ መምህሩ ኣብ መንጎ ጋህድን ሕልምን ዘሎ ፍልልይ ኣምጽእ ኢሉ ዕዮ ገዛ ሂብዎ። ምጽእ ኢሉ ነብኡ፣ ኣቦይ በሎ፣ ሓንቲ ነገር እኒአ ደኣ ክትሕግዘኒ ደልየ። ዋዕ! ናሆም ወደይ ደኣ እንታይ ሓገዝ ኣድልዩካ፣ ንስኻ በርቂ እንዲኻ፣ ንዓኻ ጠፍኣካ ኣሎ ድዩ? ንስኻ እኮ ምሃርካኒ ብሎ። እንድዒ እዚኣሲ ቁሩብ በርቲዓኒ ኣቦይ ሓግዘኒ ደኣ። እንታይ እያ ደኣ? ንዓኻ ትብርትዕ? እስኪ ሉ ዓቕመይ ተኾይኑ ደኣ ይሕግዘካ ዝወደይ ኢሉ። ኣብ መንጎ ጋህድን ሕልምንሲ ዘሎ ፍልልያት ነገር ኢሉና መምህርና። እንታይ እንታይ ክብለኒ ነዚአን ይብሎ ኣሎ። እዚኣ እንድዒ ከመይ ከም ዝገብሮ ጠፊእኒ ኢሉ። ነቲ ሕልሚ ሕልሚ በሎ፣ ነቲ ጋህዲ ጋህዲ በሎ። ና፣ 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 ና። ከምኡ ዘይኮነ ኣቦይ፣ ፍልልያቱ ንገሩና እንዲ ኢሉ ይብሎ ኣሎ። ባዕ። ሰብኣይ ለባሚ ሓሲቡ ሓሲቡ፣ በል እስኪ፣ ኪድ እስኪ ነዴኻ ጽዋዕያ። ሕራይ። ኣደይ ባባ ጽዋዕኪ ኣሎ። መጺኣ ኮፍ፣ ኮፍ እስኪ በል እንተ፣ ኮፍ። ዋዕ። ትማሊ ደኣ ኣይነገርኩኽን እምበረ ሓደ ነገር እንዲ ኣጋጢሙኒ። እንታይ ኣጋጢሙኩም? ሓደ ካብ ኣሜሪካ ዝመጸ፣ እዛ ሰበይትኻ እንድሕር ምሳይ ሓዲራስ 1 ሚልዮን ክህበካ ኢሉኒ። ወይለከ በጃ እዛ ማርያም። ሚልዮን ብሚልዮኑ? እወ፣ 1 ሚልዮን ክህበካ ኢሉኒ። ወይለ፣ ነዚ ደኣ ምንታይ ሕቶ ክትሓት ደሊኹምሉ? እንታይ ዶ ክኸውን እየ? ዘይማይ ፈውሱ። ምሳይ ሓዲረ መጽእ ሚልዮንና ንሓቁፍ መነባብሮና ኸዓ ነመሓይሽ። ቆልዓኻ ሰምዓ ኣሎ። ሰምዓ ኣለኻ ናሆም ወደይ? እወ። እሞ ከምኡ ይሓይሽልኪ? ነዚ ደኣ ምንታይ ሕቶ ደሊኹምሉ? ኦ፣ ጽቡቕ በሊ። ኪዲ በሊ ሕራይ። ኪዲ ንሓፍትኻ ጸውዓያ። ንስኺ ኪዲ፣ ሰሚዐኪ ኣለኹ። ሓፍቱ ኸኣ ትመጽእ። ኣንቲ ሽኮር ጓለይ፣ ሂቦ። ዋዕ፣ ትማሊ ደኣ ሓደ ጸገም እንድየ ረኺበ። ጸገም ከኣ ኣይኮነን። እንታይ ኮንካ ኣቦ? ትብሎ። ትማሊ ሓደ ካብ ደገ ዝመጸ ረኺበስ፣ እዛ ጓልካ ምሳይ እንድሕር ሓዲራስ 2 ሚልዮን ክህበካ ኢሉኒ። ሕጂ ፈሪሐኪ እምበር፣ ከመይ ትርእያ እዛ ጉዳይ? ይብላ ኣሎ። ዋይ ዝቦይ፣ 2 ሚልዮን እንታይ ሕቶ ደለኻሉ ደኣ? እዚ መነባብሮና ቀይርና፣ መኪናና ንገዝእ፣ ኮፍ ኢልና ንበልዕ መዋእልና፣ እዚ ደኣ እሞ ዘረባ ዶ የድልዮ እዩ ትብሎ። ኢልኪ? እወ። ዋዕ፣ ጽቡቕ። በል ብሎ። እቲ ቆልዓ፣ ኪድ በል ኢልዋ። ሰሚዕካ ዶ ዝወደይ? ናይ ክልቲኦም ሰሚዕካ? እወ ሰሚዐዮ። ግርም። በል ኢልዎ። ኣብታ ሓንቲ ሕልሚ ትብል ዘላ 3 ሚልዮን ኣብ ባንኪ ኣለካ ኢልዎ። እታ ጋህዲ ትብል ዘላ ኸዓ ክልተ ሸራሙጥ ኣብዚ ገዛ ኣለዋኻ። መሸሽ ከመለኽ ዓይነየ፣ ከመለኽ።